ሰገን ኢንተርቴይመንት። ጽቡቕ ተስፋይ፣ የቐንየልና። ጥዑም ድምጺ፣ የቐንየለይ፣ ነቲ ዝነበረ ከኣ ምልስ ኣቢልካ ዘኻኺርካና ጸኒሕካ። ህላውነት ናይዛ ካልኣይቲ ኣልቡምካ ኸ ኣበይ እያ ዘላ? ማለትሲ ተሰሪሓ እያ፣ ኣብ ዕላል ኣቐዲምና ከም ዝተዘራረብናዮ ስርሕቲ ምዃና ኢኻ ገሊጽካለይ። እንታይ እያ ኮይና ደይተዘርግሐት? እንታይ እያ ኮይና ኣብ እዝኒ ህዝቢ ደይበጽሐት ዘላ? እዋ፣ እዚኣ ካልኣይቲ ካሴት እንታይ መስለካ? ተላሓይት ጸላ እያ፣ ከም ስርዓት ነግረካ። ልዕሊ እቲ ቀዳማይ ጽዒረሉ እየ። ግን ኩሉ ሻዕ እንታይ ኣሎ መስለካ? እቲ ግዜ እናተለዋወጠ መጽእ፣ ናይቲ ናይ ሲዲ ጉዳይ ይኸውን ተሪፉ እዩ ማለት እዩ። ኣትሪፎሞ። ወላ ሽዑ 2 ዓመት ከማን ዕድል ነይሩኒ ማለት እዩ። ነይሩ ሲዲ ግን ኣነ ጎኒ ስኢነ ማለት እዩ። ሕጂ ምስ ምሳል ኣይኮነን፣ ምስ ነጥቡ ነቲ ሓቂ ምንጋር ኢለ ኣነ። ኣፍ ደኸፈታ ጾማ ሕድራ እንዲ ኣምላኽ መስገን። ኣነሲ እቲ ክብጻሕ ዘይበጻሕኮ እምበር ብስነ ጥበብሲ ኣነ ፈቲነ እየ ማለት እዩ ዓቕመይ። ግን እንታይ ኣድልየካ? ሞራል ኣድልየካ እዩ። ተስፋ ኣድልየካ። ተረዲኣትካ ኣላ? ኣነ ተስፋ ዝቖርጽ ናይ ዓያሹ መንገዲ ይኾን ይስምዐኒ። ወላ ካብ ዝረኣኽዎ ነገራት ኣይክረኣየንን እዩ ከማን። ኣብኡ ግን ሽዑ ተፈታቲኑኒ ማለት እዩ። ኣብታ ግዜ ተፈታቲኑ፣ እታ ካሴት እቲኣ ተፈታቲናትኒ ንዓይ። ተዳኺመ። እቲ መርዓታት ከም ዝነበረ ቀዳማይ ካሴት ኣይነበረን። ካበይ ኣምጺእካ ትኸፍሎ? ኣነ ከመስግኖም ዝደሊ ኩሎም ዝበልኩኻ ሙዚቀኛታት ኣብኡ ሓጊዞምኒ እዮም። ከመስገንኩ ይሓልፍ ማለት እዩ ምሉኦም። ኣብዚ ግዜ እዚ ሕጂ ክብለካ ከለኹ እቲ ካሴት ናብ ሞተ መጺኡ። እንታይ ይገበር ሽዑ ኣነ? ሰብ ከኣኒ ዕድልካ ድሕር ከም ዝበልካዮ ኣኻውሕ ዘይፍንቅል ኮይኑስ እንታይ ክትገብሮ ትሪኣኒ? ናይ ዕድል ጉዳይ እዩ። እምበር እታ ደርፍቲ ኣላ እስቲ ስጋ ሕጂ፣ ሕጂ ከማን ኣነ እስኪ ምውላ እየ ዝብል ወይ ከኣኒ ክሰምዓ እሞ ከምዚ ክገብራ እየ ክሰርሖ እየ ዝብል ተሎ ከማን ንህለ መንገዲ ቅሩብ እዩ፣ ኩሉ ድሉው እዩ። ዕድመን ጥዕናን ሃበና። ብዝኾነ ሕጂ እንታይ መስለካ፣ ኩሉ ነገር ኣብ ስነ ጥበብ ከኣ ጎኒ የድልየካ እዩ ዝበልኩኻ ነዚ፣ ወላ ሞራል ንገዛእ ርእሱ። ሓያል ጎኒ ክህልወካ ኣለዎ። ድምዓት ፍላስፋ፣ ሊቃውንቲ እኳኒ ክንደይ ሽግር ሓጎስ ጎስ ኣሕሊፎም እኳ እዮም ዝበጽሑ። ሓደ ካብኣቶም ኣነ ብመጽሓፍ ናይ ስነ ልቦና መምህር ኦጎ ማንዲኖ ዝበሃል እንግሊዛዊ ብጣዕሚ ንዓይ ተስፋ ዘስነቐኒ መጽሓፍ እያ። እታ መጽሓፍ ክንዲ ንእሽተይ መጽሓፍ ትመስግን፣ ኣብ ውሽጣ ዘሎ ግን ንዓለም ሙሉእ እያ ትገልጸልካ። ተረዲኻኒ? እቲ ነገር ኣዲኡ ተደኒሳ ከላ መጽሓፍ ከይደረስኳ ከይትሞት ኢሉ ላዕሊ ታሕቲ ይብል ነይሩ። ከምዚ ተኣሽሙ ኸኣ ነይሩ። ልዕሊ ዓቐን ዶ ኦቨርዶዝ ምሽለካ ንቐጽና ኣይመሃሰልን። ኩሉ ግን መሕተሚ ግን ስኢኑ። ገበር ኣሎ ናይቲ ካቨር፣ ናይ ገለ ኣሎ፣ ናይ መጽሓፍ ገለ ትፈልጦ ኢኻ፣ ናይ ድርሰት ነገር። መወዳእቱ ብሰንኪ ኣዲኡ ከይሞት ከላ ኣንደይ ሞት መጽሓፍቲ ከይደረስኳ ኢሉ ኣብ ሓደ ድኳን ኣትዩ ኣብ ደገ ከም ትፈልጦ ንህይወት መቕተሊ ብሕሱር ድሸጥ። ቅርሺ ጎዲላቶ ኣይበካን ኢልዎ እቲ ዋና። ኣይትጥፋእ ስለ ዝበላ ህይወት። ኣንታ ሃበኒ እንዶ ኢልዎ። ቅርሺ ንጸሊ ክበካ 99 ንበላ ብ100 ንውሰዳ 100 ዶላር። ወጺኡ ገለ መለ ጣዕ ክብል ሓሲቡ እዩ፣ ቅድሚ ኣዲኡ ክሓልፍ። ብሰንኪ ስነ ጥበብ ነዲስ እታ መጽሓፍ ከይደረሳ ከይመውት ተባሂሉ። ኮይኑ ግን ኣጋጣሚ ከኣ ኩሉ ሻዕ ዝሓለፈ ጥረልካ ጸሓይ ዝነበረስ ምስ ወጸስ ማይ ከኣ ጃሕጃሕ ትሕፍቲፍ ኢሉ ሰደልካ እግዚኣብሄር ከኣ መዝሓሊ ማለት ንርእስኻ። እንታይ ኣእትዩኒ ኸኒ? ካብ ህይወተይ ዘጥፍእ ሓገዝ ዘየሎ ኢሉ፣ ከም ስታድዮም እኩባት ነይሮም፣ ኣብ ሲነማ ኣስመራ፣ ኣነ እወ ማንዲኖ በሃል ሓገዝ ዘለኹ ምስ በሎም፣ እንታይ ጉዳይ መጽሓፍ ደርስ ዘልየ? ንህዝቢ ኢሎም ከኣ ጣዕጣዕ ሓጊዞሞ። እታ መጽሓፍ ደሪሳ፣ ኣዲኡ ከይሞተት ከላ ከኣ እታ መጽሓፍ ሪኣታ፣ ባሪኻታ፣ ኣብቲ ዕድመ ተዓዲማ፣ ኣብ ሳልስቲ ሞይታ ብለካ ማለት እዩ። ሸቶ ሃሪሙ ዶ ሰብዚ? ለካ። ሕጂ ኣነ ከኣ ሕጂ እውን ኣብ መርገጺ ንምንታይ እዩ፣ ተስፋ ኣምጺኤልካ? እውን ኣብ መርገጺ እዩ። ንምንታይ ኣምጺኤልካ? ከምኡ ሰብ ድሕር ሞራል ድሕር ግዘካ ኮይኑ ሰብሲ፣ እግዚኣብሔር ዝሃበካ ጸጋ እኳ ኣይምጥለካን እዩ። ጎሪ ድምጥለን ሰብ የለን። ናትካ እንጀራ ዝበልዓ የለን። ናይ ብሓቂ እዋ። ኣነ ርእሰይ ይውሕዝ እዩ ሓንሳብ ሓንሳብ። ሓንሳብ ሓንሳብ ሕርቕቲ ኢለ ከዓ ደው እብል እዩ። ምርዲኻ ትፈልጦ እየ ንነብሰይ ነው። ይውሕዝ፣ ውሓዝ ዝሃበካ ጸጋ ግን ብሰንኪ ድዩ ፋይናንሻል ክትዕንቀፍ ከለኻ ንዓኻ ከሲርካ፣ ህዝቢ፣ ቅድሚ መጀመርያ ንህዝቢ ተኸስር ኣለኻ። ካልእ ሚድያ ከተሕልፍ ዝሓሰብካዮ፣ ካልእ መልእኽቲ፣ ካልእ ትምህርቲ ዘለዎ ሓዘል ቁም ነገር፣ ደርፊ ምድራፍ ማለት እኮ ካልእ ኣይኮን። በዓል ባርያ ምሂሮም ከዮም ሓሊፎም፣ በዓል ኣብርሃም ኣፈወርቂ። ክትምህር ንሓሰብካ ብሰንኪ ፋይናንሻል ደው ትብል። እቲ ግዜ ተለዋዊጡ እምበር፣ ጸገማት ኣሕሊፎም እኮ እዮም እቶም ቀዳሞት ኣቦታትና፣ ኣያታትና ደረፍቲ። ሕጂ ከማን ክጽዕር እየ፣ ግን ኣነ እንታይ የድልየኒ ኣሎ መስለካ? መንዲል ዝኾን ዝብል ዘለኹሲ ኣጆኻ ኢሉ ኢዱ ናይ ብሓቂ። ዝዘርግሕ። ጽቡቕ። እየ ክብለካ ዘለኹ። ጽቡቕ። ሕራይ፣ ተዓዘብትና እውን ይከታተሉኻ ኣለዉ። ኣዎ። ተስፋይ፣ እታ ኣልቡምካ ክትዝርግሓ ምስ ትደሊ፣ ካብ ዝተፈላለየ ኤርትራዊ ዜጋ ሓገዝ ዘይትረኽበሉ መንገዲ ኣይክህሉን እዩ ማለት እዩ። ጽቡቕ፣ ኣባል ቀዳማይ ዙርያ ኢኻ ወዲ ተስፋይ። ኣብ ሰራዊት እውን ነዊሕ ኣገልጊልካ ኢኻ። ድሕሪኡ እውን ማህረምቲ ኣጋጢምካ። እዚ ኩነታት እንታይ ይመስል? እስኪ ምስኡ ጥምር ኣቢልካ ክትዕለኒ። እዋ፣ ንሕና እንታይ መስለካ፣ ኣብቲ ቀዳማይ ዙርያ ማለት ሽዑ ብስምዒት ኢኻ ትኸይድ፣ ተገዲድካ ትኸደሉ ጉዳይ የለን። ንዓይ መጥርያ ዝመጸካ ሰብ የለን። ወኒ ነይሩ፣ ሃገራዊ ወኒ ስጋ ሕጂ ኣይሃስስን። ግን እንታይ ነይሩ መስለካ፣ ሓደ መጻውትኻ ኣብዚኣ መዓስከር ኣለኻ በሎ ምሳሌ፣ ድሕር ምሳኻ ጽምው ኢሉካ፣ ጽውዋ ይበል መረበት ገዛኻ በሃል እኳ። ንፋስ ይኣትወካ ድሕር ናትካ ጀምዓኻ ወይ መዛሙርትኻ ደየለ ማለት እዩ። ኩላ ሽዕ ነቕሎ ነቕሎ ምስ ኮነ ኣብቲ ባሻውርቲ ካቢኻ፣ ዋ፣ እንታይ ደኣ እሞ ምስ ሰብካ ጽደፍ ወይ ኣብ ምንታይ ለሰ ክትወድቕ ወይ ካብ ኩርኳሕ ክትወድቕ ዝበሃል ኣሎ ሒዝካ። ኣብ ንእስነትካ ኢኻ። ንእስነት ከይድና ሽዑ እቲ ሃገራዊ ደርፍኻ ነይሩ እዩ። ደርፍታት ማለት እዩ። ብጣዕሚ ኣብ ውሽጢ ሰርሲሩ ደኣትወካ ደርፊ ነይሩ። በዓል እዚ ኣርሓ ዘይዳለ ቅያ ዝሓደሮ ዘውፅእ መንጎዳ እንድሕር ነዲሩ ፈጻሚ መጽብሓ ዘይሓጽፍ ቃሉ ገለ ደርፍታት ነይሩ። ጽቡቕ፣ እዚ ትዝክሮ ዘለኻ ሓፋሽ ደርፍታት ገይሩ ኣቦ ይሰምዑ ነይሩ ማለት ይፈልጠኒ ቆቦ ኣብሉ ኣነ ከይደ ከዓኒ ጎቦዛይ ጎቦዛይ ብላ ትጨርሕ ከይደ ማለት እዩ። እዚ ቅድሚ ምኻድና ይብለካ ኣለኹ እቲ ግዜታት ሕጂ እስካን ሕጂ ሽዑ እቲ ሃገራውነት ትፈልጦ ኢኻ መንፈስ ማለት እዩ። ማዕረ ከምዚ ኢልናስ ሒዝና ንደርፎ ነይርና። በዚ ከምዚ ዝነቐለ ኢና ምሳዋ ከይድና ማለት እዩ። ብወኒ እዩ። ከም ሰብና ከዓ ኣገልጊልና፣ ወራር መፂኡ፣ መዓት የማን ፀጋም ኣሕዋት፣ ቀይሓ ፀሊማ፣ ክርስትያን ኣስላሙ ተሰዊኡ ሃገር። ንሕና ከዓ ካብቶም ውፃእ መዓት ኮይንና ማለት እዩ። ቦምባ ኣብዚ ነይራ፣ F1 መፂኡ እስኩጃ ሃሪምዋ፣ እታ ፊት መርፍእ ኣይተሃርመትን። እታ ጣሳ ተሪፋ። እንደገና ቁጭሕሪ መፂኡ በዛ ሃሪሙኒ። ክልተ ግዜ ኦፕሬሽን ገይረ፣ ሓይሊ ምድሪ ከረን ኦርተላ። ዳርጋ 8 ዓመት ዳርጋ ኣብ ሕክምና ክብለካስ ምስ ቦታ እዩ፣ ከተማ ኣስመራስ ኣይረኣኽዎን። ካብኡ ትሒዝካ ማለት እዩ። ናብ ሕክምና፣ ናብ ገለ፣ ናብ ሕክምና፣ ናብ ገለ ክትብልሲ፣ ማዕረ ሪካቨር ሰለስተ ወርሒ ተዓጽየ በይነይ። ህይወት ግን ካብ ዝትወጽያ፣ ብኣጓኻ ብንቁስ ዝበለት ክንደይ ጅግና ኣላ ማለት እዩ። ሕጂ እቲ ከምዚ ምግባርና ዝጸንሐ ናይ ኣያታትና እዩ። ኣብ ኤርትራ ድንቂ ነገር ኣይኮነን ማለት ጅግንነት፣ ካልእ ጅግንነት ተፈጺሙ ግን፣ ነናትካ እንዲኻ ትፈልጥ፣ ነዚኣ ቆንጪለ ክዕለካ ደሊኹ ማለት እዩ። ብዝኾነ ሽዑ ኣባል ቀዳማይ ዙርያ ኮይንና፣ ሕጂ ኣብ ባህሊ፣ ኣብ ግንባር ትሳተፍ ነይርካ፣ እዋ። ክልተ ኣለኹ ማለት እዩ። ጽቡቕ። እስኪ እዚ ናይ ሜዳ ምልስ ኢልካ፣ ተዘክሮታትካ ሕድስ እስኪ ብክራርካ ጌርካ ነቶም ዝነበሩ ብጾት፣ ነቶም ዝነበሩ ሽዑ ኣብቲ ንእስነት መሳቱኻ እውን ዘክሮም። ኦኬ፣ ፍትኖ እስኪ ክንዝክሮ። ተኸንዳድ ሓይሊ መን ከማይ በሃሊ፣ ተኸንዳድ ሓይሊ መን ከማይ በሃሊ፣ ኣጽዋራት ለሚኑ ንዓና ቃሪ፣ ፈጺሙ ዝሓይሽወ ካብ ፈረስ ኸባሪ። መታን ክጠብቆ ክሳዱ ክንሓንቆ፣ እገሩ ሰቢርና ሓደጋ ክንወድቆ፣ ብዘይ ጉድኣት ምዝላቕና ስወ ሓፋሽ ተደነቆ። ካብ ጎልጎል ወሲዶማ ንግረየ፣ ፈንጂ ሃሪማታ ዓይነየ፣ ፈንጂ ሃሪማታ ዓይነየ። ፈንጂ እውን ኣላ ናብኡ ተተኺላ፣ ናብ ዝኾነ ስፍራ፣ ናብ ዝኾነ ቦታ፣ ንስራሕ ድሉትወ የለን ዝማጎታ። ዕጅብን ከይበላ ናይ ቁሪ ዛዕዛዕታ፣ ዋጋ ከይሃበቶ ናይ ሬሳታት ሽታ፣ ታንክታት ወዲኣተንወ ይብላን መሰታ። እዚ በዓል ዝድረፍ ከሎ ሽዑ ሃጽ ጸብለካ ማለት እዩ። ሃጽ ኢሎም እንዲዮም ከይዶም ቀደም ሰውራ። ናይ ብሓቂ፣ ናይ ብሓቂ። ሽዑ ንሓ እዚታት ነይሩ፣ ተወኒ ትርእስና ነይሩ ማለት እዩ። ጽቡቕ ተስፋይ፣ እስኪ ኩነታት ጥዕናኻ ከመይ ኣለኻ ሕጂ? ተመሓይሽካ ዶ? እቲ ናይ ኣብዶሚን ናይ ከብዲ ማህረምቲ ከመይ ኣሎ ሕጂ? ኦ፣ እግዚኣብሔር መስገን። እንታይ መስለካ፣ ሕጂ ምስ ጥዕና ከማን ናይ መን ዕድል ኮይኑ። ንምንታይ እዩ? ባዕልኻ ነብስኻ ባዕልኻ ትሃንጾ ባዕልኻ ተፍርሶ እንድዩ። ጉድኣት ተውሪድካሉ ድሕር ጸባ መዓር ሰቲኻሉ ጥዕና ክትገብር ኢኻ፣ ድሕር መርዚ ሰቲኻሉ ግን ትሓሚ ኢኻ። ገለ ገለ ኣብ ከምዚ ሕጂ ገለ ኣልኮል ድሕር ሰትየሉ ገለ ይቕረጽ፣ ገለ መድሓኒ። መስተ እውን ሰቲኻ መስለኒ። እወ፣ ተናኽፍ ንኸፍ ነብሎ ናይ ባሻ ውላ እንታይ ኢልካ ስዋ ዓቢኻ ዳ እንታይ ቋንቋ ብላኒ። ግን ካብቶም ኣልኮሊዛቶ ኣይኮናን፣ ሰተያት ኣይኮናን፣ መደብ ጌርና ንዘናጋዕ ሰባት ኢና። ጽቡቕ ተስፋይ፣ ካልኣይቲ በል ንዝኽሮም ነዞም ብጾትካ ምሳኻ ኣብ ገድሊ ዝነበሩ፣ ኣብ ታዕሊም ዝነበሩ፣ ኣብ ኣሃዱታት ዝነበሩ እስኪ ንዝኽሮም ትኸውን ሓንቲ ካልኣይቲ ድገመለይ። ድፈትዋ ብዙሕ ደርፊ እንዲ ነይሩ፣ ግን ኣነ ሽዑ እቲ ግዜ እቲ ነይሩ እኳ እዩ፣ ወላ ኣብዚ ናትና መዘና ነበሩ እኳ ንደግም ነርና ደርፊ ናይ ቀደም። ግን ኣብቲ ሽዑ መንእሰይ ትብል ደርፊ ነይራ፣ ድፈትዋ ናይ መሽሙ፣ ናይ ፍሒራ ማለት እዩ። ጽቡቕ። መንእሰይ ሓርበኛ። ሓርበኛ መርሃይ ናበይ ኣበለ፣ እንታይ ገዲፉ እዩ እንታይ ከበለ፣ ይዘከር ሎሚ ዘንተ። ሊላይ መንእሰይ ንዓኻ እንድዩ ሞት ምስ ዝትንክፍ ቃል ሓርበኛ እዩ፣ ኣበይ ክሰዶ ስማዕ ዳዩ። ንዛረደም ዓስቢ ክመልስ ሕያውነቱ ስጋ ክለብስ ንሒካ ስርሓዮ መሬት ክምለስ፣ ንሒካ ስርሓዮ መሬት ክለብስ። በዓል መትከል እዩ ስዋሓውኻ ቀደም ሓሊፉ እዩ ገዲፉ ንዓኻ፣ ናይ ራዋ ዝናሩ ተረኮቤኻ። በዓልቲ መትከል ያኮ ስውቲ ሓፍትኻ ቀደም ሓሊፋ እያ ገዲፋ ንዓኻ፣ ናይ ራዋ ዝናራ ተረኮቤኻ። ድዛረደም ዓስቢ ክመልስ ሕያውነቱ ስጋ ክለብስ፣ ድዛረደም ዓስቢ ክመልስ ሕያውነቱ ስጋ ክለብስ፣ ንሒካ ስርሓዮ መሬት ክምለስ፣ ንሒካ ስርሓዮ መሬት ክለብስ። በዓል መትከል እዩ ስዋሓውኻ ቀደም ሓሊፉ እዩ ገዲፉ ንዓኻ፣ ናይ ራዋ ዝናሩ ተረከበኻ። ዓሽ፣ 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 ዓሽ። Thank you። ጥዑም ድምፂ፣ ጥዑም ጎረሮ። የቐንየለይ። ካብ ክራር ኣይተፈለኻን መስለኒ ወዲ ተስፋይ። ድምፅኻ ጎረሮኻ ብጣዕሚ ጥዑም ኣሎ። እወ፣ ክራረይ ደኣ ቦርሳይ እንድያ ነይራ ካብ ናይ ቤት ትምህርቲ ቀደም። ድሕሩ ሕጂ ምስ ኑሮ ገለ ምሽ ኣሎ። ሕጂ ኣብዚ ቀረባ ግዜ ኸኣ ኣብ 2019 ሓንቲ ደርፊ ሰሪሕካ ሰሚዐ ኣለኹ። ኣዝዩ ጥዑም ብስራት እዩ። ድሕሪ ነዊሕ ኢኻ ሕጂ ትሰርሕ ዘለኻ። ምስኣ ተኣሳሲሩ ዝኸይድ ዛንታ ግን ኣሎ። ዛንታ ከባቢ ዳ ኪዳነ ምህረት ናይ ሰላማዊት ማለት እዩ። ሰላም እያ ኣርእስታ እዛ ደርፊ። ሕጂ ዛንታ ናይ ሰላምን እዛ ደርፍኻ እንታይ ይመስል እስኪ? እንታይ ኣለዎ ምትሕሓዝ? ከባቢ ዳ ኪዳነ ምህረት እውን ገለ ዝኽሪ ኣለካ? ንስኻ ዛንታይ ክትዝርዝር መዓናጢ ከተውፅእ ኢኻ ደሊኻ ናይ ግድን። እዚኣ ደኣ እሞ እንታይ ይመስለካ ሕጂ? ሰላም ማለት ሰላም ጥዑም ሽም ከማን ምሽ ሓቂ? ሰላም ግበርና ንዓለም ትብል፣ ሰላም ክሰትና ትምነ። ሽዑ ብሓያል ፍቕራ ተጠቒዐሉ ዝነበርኩ እዋን እዩ። ተረዲኻኒ? ኣብቲ ዕድመ ኢኻ ልክዕ። ሽዑ ከም ዝበልኩኻ ድሕሪት ምልስ ኣቢልካ እምበር ኣብቲ ሳዕስዒት ግዜ ዝነበርኩሉ እዩ። ሰዓት 4:30 ተሲእኻ ክዳንካ ነብስና መዓልቲ መዓልቲ ዘይንሕፀብ ነበርና፣ ተሓፂብካ ጨና ጌርካ ምዃኑ ዘይትምልኦ ፍቕሪ። ንሳ ቦርሳ ሒዛ ክትከይድ እታ ናይ ታሕቲ ሃርበኛ ትመሃር ነይራ። ጥቓ ኣይበፅሕን። ኣንታይ እኳ በተኸ እዩ። ትደት ከላ ኣብ ሽዑ ግን ሕምስ የለን ከምኡ እምድር ቤላ በዚ ህርብ ይእለ ማለት እዩ። ሕጂ በዚ ከምዚ ሓቀኛ ታሪክ ተመርኩስ መወዳእትኡ ግን እታ ቆልዓ ከምዚ ኣብቲ ኪዳነ ምህረት እያ ትቕመጥ ነይራ፣ እንዳ ስድራኣ ማለት እዩ። እቲ ናይ ምሸት ከዓ ምስ ኮነ ከዓ ውዕል ኣብቲ ከለኻ እንዳ በጠበጥ እንዳ ጓል ሱዳን ዝበሃል ኣብኡ ውዕል ብሰራ ማለት እዩ። ነታ ገዛስ ከምዚ ኢለ ሪኣ ካንሸላ ድሕር ቡን ገለ ሪኢኻ ወፂኣ ተፈሪጀ ኸይድ ብሓፂሩ። ምስ ሪኢኻ ኣላ ኣባላ ተዓዚብያ ገለ ኸይድ ተሓጒሰ ኸይድ። ሕጂ ኣብ ከምኡ ህሞት እዩ እቲ ስራሕ መፂኡ። ሽዑ በዓል ዳዊት ዕትሮ ሽሞም ኣዕሩኽትና ኮይኖም በቃ እቲ ገዛውቶም ሲ ገዛውቲ ገይረ ተረዲኣትካ ኣላ። ከምኡታት እያ እታ ስራሕ። ኣጋጣሚ ኮይነ ቅድሚ ምኻድና ናታ ሽሙ ነገራት እዩ ኮይኑ እታ ቆልዓ ናይ ፍቕሪ ኣይጠዓመናን ካብቲ ሓዲድ። ቁሩብ ከይተዛረብካያ ከይዳ? ኖ፣ ኖ፣ ተዛሪበያ እንዴ። ተዛሪበያ ገሊፀላ መወዳእቱ ደኣ። ማ፣ ተባዕ ሞተ፣ ፈራሒ ሞተ ትበሃል ኣሎ። ሕጂ ሽዑ ማርስ ትበሃል ላተርያ ነይሩ። ናይ ስድራ ፀቕጢ ነይርዋ ማለት እዩ። ቁሩብ ንሓደ ዓመት ዕድል ሃበኒ። ኣይኮነን ንዓኻ ምሳኻ ሪኦምንስ እቶም ኣሕዋተይ ኣለዉ። ደቂ ሓራስ ነብሪ እዮም። ክቐትሉኒ እዮም። ምሳኻ ኣብ ነበረ ህውከት ተኣትያ ገላትኒ። ሒዝካኒ? ወላ ሽዑ 6 ወር ፍቕሪ በቃ ተጠቂዐ እንደ ብነብለካ ኣለኹን። ልሕግ። ሕጂ በዛ ከምዚኣ ነገር እታ ቆልዓ ዓመት ሙሉእ ኮይኑ ናይ ኣገልግሎት ክመፂእ ሳዋ ከይድና ማለት እዩ። ድሕሪኡ ተመርዕያ ሓዳር ገይራ ይብለካ ማለት እዩ። ፅቡቕ፣ እስኪ እታ ደርፊ ስማዓኒ። ሰላሜ ተናፋቒ ሰላሜ ናፊቐኪ ኣኻ ኣኻ ሕሉፍ ቤት ትምህርትና ዘኪረ መን ፈልጠለይ ሚስጥር ውሽጢ ልበይ ረኺበ ጭንቂ ሰሪ ጠንቃም ዓይነይ ኣሰግርኺ ክስጉም ክሓሰብኪ ረድረድ ኢለ ወዲቐ ተሓንኮልክዋ መን ፈልጠለይ ሚስጥር ውሽጢ ልበይ ረኺበ ጭንቂ ሰሪ ጠንቃም ዓይነይ ኣሰግርኺ ክስዕብ ክሓተኪ ረድረድ ኢለ ወዲቐ ምስ ረኣኹኺያ ከዘንትወልኪ ኣነ ዝኾንክዎ ድጉል ፍቕርኺ ነብሰይ ኣሳጺዎ ንስኺ ኮንክን ኣነ በደለኛ ልብኽ ምስ በለ ሕራይ ወይ እምቢታ ሓደ ምቑበስኩ ክረኽብ እፎይታ። ኩትር ፍቕርኺ ባኺየ ሓሚመ ባጨሙለይ በይ እንተኸፀነ ምስ መሓዙትኪ ሓላው ማዕፆ መሲለ ኦቃምተኪ ተስፋ ተሓድር ልበይ ሽሽታኺዋ ተረድህለይ ሰላመይ ራህርህለይ ደንግፀለይ ሰላመይ ራህርህለይ መስጣ ኣለዎ ጀለምተ ውዒ ንብዓተይ ተላኢኪ ክትወፂ ናብቲ ድኳን በታ ኣንጎሎ ነይረ ብዝኾነ እዋን ካብ ምሁሮ ክትፍደሲ ምስ መሓዙትኪ ሓላው ማዕፆ መሲለ ከቋምተኪ ተስፋ ተሓድር ልበይ እሽኸታኺዋ ተረድህለይ ሰላመይ ራህርህለይ ደንግፀለይ ሰላመይ ራህርህለይ መስጣ ኣለዎ ጀለምተ ውዒ ንብዓተይዋ። ገለ ረሲዐልካ ኣለኹ ምዝማር። ፅብቕቲ፣ ፅብቕቲ። ንዝኽሪ ሰላም ዝተሰርሐት ፍርያት እያ እዚኣ። ፅቡቕ። ምስዚ ኣቐዲምካ ክትዕለን ዝፀናሕካ ፍቕራዊ ዝምድናታትካ ሓዳር ጌርካ ዶ ተስፋ? ና፣ እታ ጥሪካ መፂኻ ናብዚ ሓዳር ዳ ፅንሓን ደርፊ ደግመካ ንበልኩ። ደሓን ክትደግመን እንዲኻ ኩነታት ሓዳርካ ከዓ ክፈልጥ ስለ ዝደለኹ እየ። ካብዘን ኩለን ኣፍቀርትስ ሓንቲ ረኺብካ ትኸውን ኢኻ እምበር። ሓንቲ ሰሊዑ ክድርብየለ እያ ሕጂ ፈጣሪ ኩላ ዓለም ተረዲኣትካ ኣላ። እዋ፣ ኖ፣ ኖ፣ ክሳይ እንድዩ። ሕጂ ሓዳር እንዲኻ ኢልካ ስነ ጥበብ ንገዛእ ርእሱ ሓዳር እዩ። ተረዲኻኒ? ኣብቲ ግዜ ነበርናዮ ምስ ምንዋሕ ውትድርና ኣነ ወሊደ እየ። ተረዲኣትካ ኣላ? ከምዚ ቀንጠብጠብ ከምዚ ዝበለናዮ ውላድ እዩ። ከምቲ ንቡር መርዓ ኣይገበርኩን። ሕጂ ባድላ ገይሩ ተወፂኡ ሓደ ቃል ኪዳን ተገይሩ ቀንእ ካብቲ ቤት መቕደስ ወይ ከምርዖ እንከለኹ ግን ናተይ ዕድል ኮይኑ። ግን ተመርዒኻ ውላድ እዩ፣ ከይበልካ ውላድ እዩ። ሓቀይ ምሽ? ግን እንታይ እዩ ሓላፍነት ክስምዐካ፣ ስጡም ሓዳር ክትነብር፣ ደቅኻ ብፅቡቕ ክዓብዩ እናረኣኻዮም። ተረዲኣትካ? እቲ ሓደ ከምዚ ተወዚዑ በዚ ናብቲ ፀጋም ኮይኑ ገለ ደስ ኣይብለካን። በል ኣነ ድፈትዎም ክንዲ ሽሕ ይኹንለይ ክልተ ቆልዓ ሄርሜላ ኣንጎሶም፣ ዮኤል ኣንጎሶም ዝበሃሉ ደቂ ኣለዉኒ። ክንዲ ሽሕ ይኹንለይ። ብሕጂ ከዓኒ ንሓዳር ናብራ ተላ ኣምፀለይ ኣለካ እንደ ቤት መቕደስ ፍርሓት ዘለዋ። ኣጆኻ፣ ዕዘብ ተረዲኣትካ ኣለዋ። ኣላ? ኢደይ ዘርጊሐ ኣለኹ፣ ቁሩብ እየ ኣነ። ሕጂ ግን እንታይ ኣሎ ፀገም ይፅምወካ ምስ በይንኻ ምንባር ገዛ። ሕጂ በይነይ ኣለኹ። ንክትሰርሕ ስነ ጥበብ ፅቡቕ እዩ። ግን ጽምዋ ከዓ እንታይ መስለካ፣ ከምዛ ጃልባ ጎደና ባሕሪ ህላዊ እያ ዝመሃመነት፣ ይመሃምነካ እዩ፣ ኣንፈትካ ስሕተካ እዩ። ሕጂ ምኸምኡ ግን ሓላፍነት ክስምዐካ፣ እቲ ልዕሊ ኩሉ ከዓኒ ኣብዚ ዕድመ እዚ ሕጂ ክትነእስ ኣይደልን እየ ንገዛእ ርእሰይ ኣነ። ግን 27 ሰበይቲ ኣላ፣ ደቂ ኣልሚንካ፣ ፉንካ ስጋ ሒዝካ ትኸደሉ መንገዲ ዘሎ። እቲ ምንታይ ማሙቕ ስለ ዝኾነ እቲ ፈጢርዋ ፈንጪ እግዚኣብሔር ተረዲኣትካ ኣላ። ኩነታት ናብራኻ ሕጂ ከመይ ኣሎ? ማለትሲ ውልቃዊ ናብራኻ እንታይ ይመስል? መስገን ኣምላኽ ኣብ ኢና ኣብ ሰኣንኮ የለን። ከምቲ ሰብ ዝነብሮ ግና ይነብርና ዘለና። ልዕሊ ኩሉ ትንፈካ በዚ ናይ ስነ ጥበብ ማለት እዩ። ካብ ኢድና ንኣፍና ኣይሰኣናን፣ ግን ስራሕ ስለ የለ ገለ መለ ጥበብ ክንሰርሖ ተኾይና ሓገዝ ከድልየና እዩ ማለት እዩ። ሕጂስ መራጉርቲ ተድልየካ ሄዋን፣ ንእግሪ መንገድኻ ከዓኒ ጸላማይ ይብል፣ ቀያሕ ይብል፣ ቀጣን ነዋሕ ይብል፣ ኣምጸለይ ንሓዳር ናብራ ብለካ። ጽቡቕ ተስፋይ፣ ካብ ስነ ጥበብ ሃገርና እስኪ እንታይ ኢኻ ረቢሕካ? ኣነ ህዝቢ እየ ከሲበ። ሰብ መክሰብ ይበሃል። ህዝቢ ከሲበ እየ፣ ብዘይ ምፍንጫል ሰብ ማለት እዩ። ስግር ባሕሪ ዘሎ ውሽጥን ዘሎ ህዝቢ ቲፎዞ ተጌርካ ንገዛእ ርእሱ እሱ ጸጋ እዩ። ነቲ ነጥብ ዝረባሕኩሉ እቲ ሚድያ ምቕራብ ንገዛእ ርእሱ ካብ ሰብ ተነጽሎ ንጽል ኣቢለ ጠቕደብለካ እኳ ክብርድበካ እሱ እዩ። ሕጂ ና ደጽዕረና ዘለኻ ሕጂ ከማነይ ገዛ ኣብ ስነ ጥበብ ካብቲ ዕንኪላ ኣይወጻናን ዘለና። እቲ ሰብ መክሰብ እዩ ይብለካ ማለት እዩ። ሕጂ ዝተኸሰብኩሉስ ህዝቢ እዩ። ዕጋበት ሞያ ከዓ ነውሽኻ ዕግበት ትገብር ማለት እዩ። መደባትካ ኸ ሓንጺጽካ ዶ ትጓዓዝ? እዋ፣ ከምዚ ብኣቴና ዝተማሃርኮ። ኣለካ ድዩ እሞ ዝሓንጸጽካዮ መደባት ብሕጂ ኣብ ስነ ጥበብ? እዋ፣ ካንቱ እኳ ገሊጸልካ እየ ማለት እዩ። ሕጂ ብዙሕ መደብ ኣሎ። ደርፍታት ዝሰርሖ ኮነ ሰብ ብሃብ ኮ ለእከለ እከለ ይብለካኒ። እዋ። ኣብ ሰዓቱ ኣምላኽ የርካኽበና። ኣሎ መደብ ዝሓንጸጽክዎ ብዙሕ መደባት እዩ። ምስ ናይ መርዓ ኣተኣሳሲርካ ማለት እዩ። እወ፣ እሱ ተረኺብና ኢላ ኣነ ክልቲኡ ኮነ እንታይ ጌርና ከ? ጽቡቕ ተስፋይ፣ እስኪ ሓንቲ ናይ ጋዕዳ ካብቲ ትፈትዎ፣ ንስኻ ትጻወቶ ብቐጻሊ ትፈትዎ ናይ ጋዕዳ እስኪ ስምዓና። እሺ። ከዘኻኽሮም ሕጂ እንታይ ከም ደልየ መስለካ፣ ብፍላይ ንኹሉ ህዝቢ ኤርትራን ንከባቢ ኣስመራን፣ ብኹሉ ራጅኡን ወረድኡን ዘሎ እንዲ ከብል ደልየ፣ እታ ናይ ዋርያ ድፈትዋ፣ ብፍላይ ናይ ዓባይ ኣባሻውል ኣብ ውሽጥን ደገን ዘለዉ ፈተውቲ ህዝቢ ኤርትራ እንደኾኑ ህዝቢ ከዓኒ እታ ደርፊ ከዘክሮም ደሊ። ማዓልካ ሓወይ ባይ ወዲ ኣስመራ፣ ወዲ ዓባይ ሻውል፣ ወዲ ኣርባዕተ ኣስመራ። ሓፈሻ ኩልኹም መንእሰያት ኤሪትራ። ትዝክሩ ዲኹም ናይ ቀደም ጸወታ? ተኣኪብካ ምዛር ናይ ግርህነት ዋልታ። ከም ሎሚ ከይኮነ ማዕዶ ሰላምታ። ተንኮል ከይነገሰ ኣፍ ከየስፋሕፍሐ። ኩሉ ከይጨከነ ከም ከልቢ ከይነብሐ። ጥዑም ግዜ ነይሩ ምሸቱ ዝወግሐ። ኣብ ርሑቕ ኣብ ቀረባ ቃልሲ ዘለኻ። ኣብ ርሑቕ ኣብ ቀረባ ኣብ ስደት ዘለኻ። ሓወይ ወዲ ዓደይ እዛ ዕድመይ ስምዓያ። ደቂ ኣስመራ ጻዕዳ ደቂ እዛ ሕያወይቲ። ገሌና ንላዕሊ ገሌና ንታሕቲ። ፋሕ ጭንግራሕ ኢልና ከም ዘይመተዓቢቲ። ወይዘሪት ኣስመራ ሕያወይቲ እንዲኺ። ኮስኲስኪ ዘዕበኽዮም ንኣሽቱ ደቅኺ። ኣበይ ከም ዘለዉስ ኣይትሓትን ዲኺ? ኣብ ርሑቕ ኣብ ቀረባ ስደት ዘለኻ። ሓወይ ወዲ ዓደይ ሰላም የውርደልካ። ከሎ ከዓ ዝክር ከብለልካ እግሪ መንገድኻ ክዋሲና ከይትብለኒ። ናይ መን እዩ? ድፈትዎ መሃሪ መንእሰያ ተስፋ ደሰንቕ፣ ስነ ጥበቡ ባሕሪ ድውሕዝ፣ ከም ውቅያኖስ ብዕምቆት ባሕሪ ድውሕዝ። በይነይ ኣይከውንን ካብ ዓቕመይ ንላዕሊ፣ ካብ ዓቕመይ ንላዕሊ። ሓሳብ ኣይቀየርኩን ትምኒተይ ምሳኺ ሓሳበይ ምሳኺ ፍጹም ዘይትርከብ ብገጻ ፍልይቲ እዛ ድምቕቲ ወርሒ ኣብ ድቃሰይ ንሳ ኣብ ሕልመይ እውን ንሳይ ኣብ ስርሐይ እውን ምሳይ ዘይትጸበኾ ሓሳባት ኣብ ስርሐይ እውን ምሳይ ኣብ ድቃሰይ ምሳይ ኣብ ትምህርተይ እውን ምሳይ ዘይትጸበኽዎ ሓሳባት ይመጸኒ። ኪኖ እቲ ከተማ ኪኖ ንቲ ጎቦ ዓው ኢልካ ክትምር የግርም ክትሓስቦ እታ ኣነ ዘፍቅራ ዶኾን ትርከቦ ብፍቕራ ቀሲነ ናላ እንዳበልክዋ ነበረኒ ሓሳብ እንከየካፈልክዋ ሃንደበት ምኸዳ ኮይኑሉ ሓሳብ። ስነ ጥበብ ሃገርና ደረጃ ምዕባሊኡ ኣበይ በፂሑ ኣሎ? ኣካይድኡ ከመይ ኢኻ ትግምግሞ? ምስቲ ንስኻ ዝዓበኻሉ፣ ምስቲ ንስኻ ዝሓለፍካዮ ህይወት ናይ ስነ ጥበብ፣ ሎሚ ደረጃ ስነ ጥበብ ብኸመይ ኢና ንግስግስ ዘለና? እንታይ ይመስል ኣጠማምታኻ? እዋ፣ እቲ ኩሉ ሻዕ መሰረት ዘይብላ ገዛ መሰረት የብላን እንድያ። ሓንቲ ህንፃ ፕላሶ ክትነፅ ኮይና መሰረት ክህልዋ ኣለዎ። እቲ መሰረት ሲ ስጋ ሕጂ ኣለዉ፣ ንፉዓት ኣለዉ። ህድያት ቃላ ግን ገለ ገለ ነቕዓት፣ ፈቓቓት፣ ብኮታት ይረኣየካ። ከም ናይታቶም ደይወረስዎ ክብለካ ማለት እዩ። ሕጂ እንታይ ክብለካ ደልየ? እቲ ህላዊ እኳ ኣነ ብድሩት ዓቕሚ ክምልሶ ክፍትን፣ ምናልባት ተተጋግየ ከዓኒ እግረ መንገደይ ቅሬታ እናሓተትኩ ክኸይድ ማለት እዩ። ሰብ ደይጋገ ሓደ ፈጣሪ እዩ። ኣብዚ ግን ክብለካ ዝኽእል ኣለኹ፣ ኣብዚ ናትና ኣብ ቀርኒ ኣፍሪቃ፣ ጎረባብቲ ሃገርና፣ እታ ቀንዲ ዕምቆት ውቅያኖስ ባሕሪ ሒዛ ዝወፀት ሃገርና ኤርትራ እያ። ልክዕ ከምቲ ባሕሪ ሙሴ ዝሓለፉ ባሕራት ዝበሃል፣ ልክዕ ዜጋታ ከምኡ ድፍሬት ዕምቆት ዘለዎም ስነ ጥበባውያን እዮም። ኣዎ። እቲ ምንታይ ዘልካኒ? በዓል ዘርኣይ ደረስ ባንድ ማትደ፣ ማትኣ፣ ቢንጎል ዝበሃሉ ነበሩ። ኣብ ኣዲስ ኣበባ ከዓ ሌጀናት ሮሃ ባንድ ኣለዉ። ንዕኦም መሰረት ትሕዝቦ ማለት እዩ። እዚኦም መበቆሎም ኤርትራውያን። ብሓቂ። ካብቶም ዝብለካ ዘለኹ በዓል ዑስማን ዓብደርሒም ኣለኻ። ስጋ ሕጂ ደርፊ ፍርቂ ዘመን ዝስማዕ፣ እ? ኣቶ ብርሃም ሰጊድ፣ ኣይጓሰኹም፣ ኣላሚን ዓብደለጢፍ፣ እ? መዓት፣ መዓት ብዙሓት በዓል የማነ ባርያ ግደፎም። ንሶም ኣቕምጦም ኣብ ናይ ወርቂ ማዴልያ ኣቐሚጦም ኣቕምጦም ነው። ደርፎም ደይሃስስን እዩ። ብሕጂ ከማን ጀነሬሽን ክሰምዖ እዩ። ብኸምዚ ድበቐሉ፣ ዘርኢ ድበቐሉ ቆልዑሲ ኣብዚ ሕጂ በጺኻ ኣብ ገለ ንዓይ ተሓዘለይ። ብኸምዚ ድመጹ ስነ ጥበባውያን ሃገርና ህልዋት ይኹኑ ይሙቱ ክተኽብሮም ኣለካ። ኣሎ በዓል ወዲ ገብሩ ኣለዉ እኳ። ከመይ ኢላ ምስ ደረፍቲ ሌጀናት ብባህላውያን ገለ። እዚኦም እንታይ ይብሉና ይብሉ እንድዮም። ኣነ ሕጂ ይውንጅል ኣይኮን ዘለኹ፣ ይኸስስ ኣይኮንኩን ዘለኹ፣ ወይ ነቅፍ ክብል ደልየ እግሪ መንገዲ የጓስዮ ማለት እዩ። ሓደ ሙሉእ ደርፊ ነበረ ምጻእ ኣቢልካ፣ ዓይኒ ዓሳ ደቂስካ ሓዲርካ ሰለም ከየበልካ ዝጸሓፍካዮ፣ ኣቑልዑ ተለዉኻ ከይትረብሹና ክጽሕፍ እየ እናበልካ ደቅኻ ገፊዕካ ዝጸሓፍካዮ፣ ሓደ ማቲታ መተርከሻ ገይራ፣ ሓደ መስተንተር ጎፈሮ ገይሩ፣ ክሳዱ ቆርጾ ከሎ ደርፊ የሕዝነኒ ንዓይ። መን ይምጽኦ ይደኖ። ሕጅስ ያታ ኣለና፣ ባህሊ ኣለና፣ እ? ክንደይ ሌጀናት ካ ድሕሪኦም ካ መጺኦም ካ እዮም። ኣጋጣሚ ናይ ናብራ ሲትዌሽን ኮይኑ ብገለ ገለ ስደት ከይዶም ኣለዉ። መዛኑና ልዕሌና ትሕቴና ንፉዓት ደረፍቲ ኣለዉ እኳ። ጽባሕ ንግሆ ኣለዉ። እዚ ሃገር ሰብ ኣለዋ ኢሉ ወዲ ቀዲ ስነ ጥበባዊ ክዝክሮ ማለት እዩ። ኣለዋ ሰብ። ክመጹ እዮም። እንታይ ወሪሶም ክጸንሑ እዞም ንኣሽቱ ቆልዑት? እም? ሰንሰለት ፍቕሪ ኣሲረልካ፣ ፍቕረይ ተለመኒ። እንታይ የምጽዎ? ግዜ ክትብሎ ትኽእል፣ እዚ ብጣዕሚ ኣነ፣ እሞ ኸዓ ሰሙን ዘይቅጽል ደርፊ። ኣዎ። ክንደይ ኣብቲ ሓንቲ ደርፊ ሓሙሽተ ደርፊ ትደርፉ ኣላ። ሓሙሽተ ናይ ሰብ እያ ተልዕል ዘላ። ሓሙሽተ ሰባት ደረፍቲ፣ ሓንቲ ጓል ወይ ሓደ ወዲ። ሓሙሽተ ክንደይ እዮም ጽዒሮምሉ እቲ ሞያ። ፍቕረይ ተለመኒ ክብል ተኽለ ዝፋዝ እኳ እኒ፣ ቅድያት ካልእ ሓዳሩ ምስ ሰበይቱ ተባእሰሉ ግዜ ነይሩ እኳ እዩ፣ በዓል ኣሎ ልዕሊ ንዓይ። ከምዚ ታሪኽ ዛንታ ደምጻኻዮስ ሕጂ ከተብሎ ኣነ ሕጂ እንታይ እየ ዘለኹ ይነቅፍ ኣይኮንኩ ዘለኹ።